يوحنان ولدي يوحنان تمرعتي يوحنان ممهران ኤርትራ ንምዕቡል ሕርሻ ዝበቅዕ ሰፊሕ ተኽእሎታት እትውንን ሃገር እያ ሕርሻዊ ጽላት ዝበዝሐ ካብ ብዝሒ ህዝቢ ሃገርና ጸሚዱ ሒዙ ዝርከብ ጽላት እዮም ካብ ብዝሒ ህዝቢ ኤርትራ እቲ ልዕሊ 75 ሚእታዊት ኣብ ሕርሻን መጓሰን ዝተመርኮሰ መንብሮ እዩ ዝመርሕ ኮሌጅ ሕርሻ ሓመልማሎ ትቐንዲ ተልእኽኡ ናይ ሰብ ሓይሊ ብዲግሪን ብዲፕሎማን ብሕርሻዊ ዓውድታት ብስልጣን ጥራሕ ዘይኮነ ምርምርን ከምኡ ኸኣኒ ናብ ሓረስቶት ቴክኖሎጂ ንምስራፅን እዩ ብቐንዲ ቆይሙ መጀመርያ እቲ ኮሌጅ ቅድሚ ናብ ኮሌጅ ምዕባዩ እቲ ኮሌጅ ሕርሻ ሓመልማሎ ናይ ሕርሻ ቤት ትምህርቲ እዩ ነይሩ ተምሃሮ ካብ 10 ክፍሊ ተቐቢላ እታ ቤት ትምህርቲ 2 ዓመት ምስ ተምሃሮ ብሰርቲፊኬት ኣብ ሃገራን ዝበዝሐ ንጥፈት ሕርሻን መጓሰን ኣብ የታዊ ኣገባብ ዝተመርኮሰን መጠን ዝኸፈሎ ሓልኪ ዝዳርግ ፍርያት ዘይህብን ኮይኑ እዩ ጸኒሑ ዝርከብ ዘሎ 2005 ናብ ኮሌጅ ማዕቢላ ማለት እዩ ስለዚ እዛ ኮሌጅ እዚኣ 75 ሄክታር መሬት ስለ ዘለዋ ንግብራዊ ትምህርቲ ይኹን ንምርምር ይኹን ወይ ከኣኒ ናይ ኤክስቴንሽን ወይ ናይ ቴክኖሎጂ ስርፀት ንብሎ ብዘይ ፀገም ኣብኡ ክስራሕ ይኽእል ካልእ ሩብዓን ሰባ ብጥቓና ስለ ዝሓልፍ ሓደ ነቲ ዒላማይ ምህብታምን ከምኡ ኸኣኒ ብዝናብ ጥራሕ ዘይኮነ ብመስናዊ ሕርሻ ብምግባር ዝተፈላለዩ ኣዝርእትን ፍረታትን ክፈሪ ይኽእል እዩ ከምኡ ኸኣ ግብራዊ ትምህርቲ ንተምሃሮ ንምምሃር ይከኣል ማለት እዩ ዮሐና ኣብ ሕርሻን መጓሰን ሃገርና ቅርጻውን መሰረታውን መቐየሮን ምምጻእ ዝዓለሙ መደባት በብእዋኑ ክተኣታተው ጸኒሖም እዮም ኣብ ገለ ብኣብነት ዝጥቀሱ ባይታታት ሕርሻን መጓሰን ዝተረኽቡ ዝተባብዑ ውፅኢታት ሕርሻን መጓሰን ሃገርና ብቐንዱ ምዕቡል ቴክኖሎጂን ኣገባባት ማሕረስን መፍረ እንስሳን ክተኣታተውሩ ግድነት ከም ዘድሊ ብጭቡጥ ዘረጋግጹ እዮም ከምቲ ኩል ግዜ ንብሎ ሕርሻ እቲ ሕርሻዊ ጽላት ከምተን ካልኦት ሃገራት ኣብ ኤርትራውን ቀዳምነት ዝተዋህቦ ስለ ዝኾነ ንውሕስነት መግቢ ጥራሕ ዘይኮነ ንኢኮኖሚ ምዕባለን ክንየኡን እንድሕሪ ክንከይድ ኮይና እቲ ዘሎ ያታዊ ሕርሻ ናብ ዘመናውን ንግዳዊ ሕርሻን ክሰጋገር ግድን እዩ ነዚ ንምግባር ከኣኒ ሕርሻ ወፍሪ ጥራሕ ምግባር ዘይኮነ ዝሰልጠነ ናይ ሰብ ሓይሊ ብሕርሻዊ ሳይንስን ቴክኖሎጂን ዝዓጠቐ ናይ ሰብ ሓይሊ ምፍራይ ኣገዳሲ እዩ ኣብዚ ከዓ ኮሌጅ ሕርሻ ዓመልማሎ ተራይ ይፃወት ብዘይክኡ ኣብ ዓለም ዘላ ኮሌጃትን ዩኒቨርሲታትን እንድሕሪኢና እቶም ቀንዲ ተመራመርቲ ዝበሃሉ ቴክኖሎጂ ዘመንጩ ክኢላታት ኣብ ዩኒቨርሲታት እዮም ዝርከቡ ኣብ ኮሌጃት እዮም ዝርከቡ ስለዚ ኣብ ኮሌጅ ሕርሻ ዓመልማሎ ከኣኒ እኹል ናይ ሰብ ሓይሊ ናይ ደቂ ወፃኢ ይኹን ናይ ደቂ ሃገር ይኹን ስለ ዘሎ ቴክኖሎጂ ኣመንጭኻ ቴክኖሎጂ ከኣኒ ናብ ሓረስቶት ምስጋር ስለ ዝከኣል እሞ ምህርቲ ከኣኒ ክዓቢ ስለ ዝኽእል በዚ መገዲ እዚ ሕርሻ ኮሌጅ ሕርሻ ሓመልማሎ ኣስተዋፅኦ ክገብር ይኽእል ማለት እዩ ካልእ ብዘይክኡ ስልጠናታት ወይ ናብ ሓያል ስልጠናታት ይህብ እዩ ንሓረስቶት ይኹን ንኻልኦት ስልጠናት እንዳሃበ እቶም ሓረስቶት ከመይ ገይሮም ምህርቲ ከም ዝዕብዩን ኣብቲ ኮሌጅ መፅኦም ዝተፈላለዩ ቴክኖሎጂ ስለ ዝርዩ ነቲ ንሳቶም ዝሰርሕዎ ሕርሻዊ ንጥፈታት ሓጋዚ እዩ ማለት ስለዚ ናይ ኮሌጅ ሕርሻ ሓመልማሎ
ኣገዳስነት በዚ መልክዕ እዚ ክግለጽ ይኽእል ምዕባለ ምትእትታው ቴክኖሎጂካዊ ፍርያት ዝኾኑ መሽነሪታት ምሩፅ ዘርኢ ምዕቡል መፍረ እንስሳ ዝኣመሰሉን ብቐንዱ ዝሃርሞም ዕላማ እንተልዩ ውሕስነት መግቢ እዮም ውሕስነት መግቢ ብመግቢ ርእስኻ ናይ ምኽኣል ተሃን ልዕሊ ኩሎም ዕላማታት ክስራዕ ዝግባእ ሓንቲ ሃገር ከም ሃገር ሕርሻዊ ተኽእሎታት እንተለዋ ካብ ቀዳሞት ፕሮግራማታ ጌራ ክትሰርሓሉ ዝግባእ እዮም ውሕስነት መግቢ ኪንዮ ካልኦት ብመልክዕ እታው እተማልኦም ሃለኽትን ዘይሃለኽትን ነገራት ዝጥመት እዮም ውሕስነት መግቢ ኣብ ህላውን ቀጻልነትን ሃገራት ደራኽ ዕላማታት ዝወቅዕ ክንዲ ዝኾነ ዮሃና ቅድሚ ሕጂ እቲ ዝነበረ ናይ ሰብ ሓይሊ ውሑድ እዩ ብሕልፊ ናይ ደቂ ወፃኢ ቁጥሪ ካብቲ ናይ ደቂ ሃገር ቁጥሪ ይበዝሕ ነይሩ ኣብዚ ሕጂ ግዜ ክንሪኦ ከለና ግን ዳርጋ ናይ ደቂ ሃገር ክኢላታት ዘለዉ ካብ 65-67 ሚእታዊት ይበፅሕ ደቂ ወፃኢ ዳርጋ ካብ 33 ሚእታዊት ኣይበዝሑን እዮም ማለት እዩ እዚ ከዓ ሳላ ናይቲ ማስትሬት ዲግሪ መደብ ዝነበረና ብዙሓት ደቂ ሃገር ብማስትሬት ዲግሪ ወዲኦም መምሃራን ኮይኖም ይሰርሑ ኣለዉ ስለዚ ካብቲ ዘሎ ናይ ሰብ ሓይሊ ብሕልፊ ናይ ደቂ ሃገር እንድሕር ርኢና ዳርጋ 10 ዝኾኑ ብዶክተሬት ዲግሪ 25 ከዓ ብማስትሬት ዲግሪ ዝምህሩ ኣለዉ ብዘይክኡ ብማዕርግ እንድሕር ርኢና 3 ፕሮፌሰራት ደቂ ሃገር ኣለዉ ሓደ ተሓባበሪ ፕሮፌሰርን 5 ከኣዲ ተሓጋግዝቲ ፕሮፌሰራት ኣለዉ ስለዚ ደቂ ወፃእን ደቂ ሃገርን ብቕዓት ዘለዎም ተመክሮ ዘለዎም ስለ ዘለዉ ናይ ምምሃር ምስትምሃር ስርሓት ብፅቡቕ ክኸይድ ይኽእል ማለት እዩ ኣብ ምዕባለ ሕርሻዊ ጽላት ብዙሓት ረቑሒታት እዮም ክማልኡ ዘድልዮም ወፍሪ ምርምር ዝተምሃር ዓቕሚ ሰብ ምዕቡላት ቤተ ፈተነታት ምዕቡል ኣገባብ መፍረ እንስሳ መሽነሪታት መድሃኒታት ፍርያምነት ሓመድ ዘመሓይሹ ኣገባባት ካልኦትን ይርከብዎም ካብዚኣቶም እቲ ቀንዲ ብቕድመ ቀዳምነት ዝስራዕ ዓቕሚ ሰብ እዩ ዝኾነ ምዕባለ ንኽተኣታቶ ነቲ ምዕባለ ዘትግብር ዓቕሚ ሰብ እዩ ብዘይ ትምህርቲ ዝዓጠቕ ዓቕሚ ሰብ መቐይሮ ኣብ ያታዊ ሕርሻ ክመጽእ ዘይሕሰብ እዩ ንኣብነት እንድሕር ክንጠቅስ ኮይና ናይ ምክልኻል በቑሊ ኣብ ሓሳኹን ኣብ ሕማማትን ዘተኮረ ምርምር ምግባር ጥራሕ ዘይኮነ ተምሃሮ ወይ ዝመሃሩሉ ላቦራቶሪ ኣሎ ኣብ ስነ ዘራእቲ እንድሕር ወሲድና ናይ ፀሃያይ ዝምልከት መጽናዕትን ከምኡ ከዓ ናይ ምሩፅ ዘርኢ ዝምልከት ዝምርምር ላቦራቶሪ ኣለና ናይ እንስሳት ሳይንስ እንድሕር ርኢና ብዛዕባ ናይ እንስሳት መግቢ ዝምርምር ትሕዝቶ ዝምርምር ክንደይ ፕሮቲን ኣለዎ ክንደይ ማዕድን ኣለዎ ወዘተ ኢሉ ዝምርምር ላቦራቶሪ ኣለና ናይ ሓመድ ሳይንስ ናይ ላቦራቶሪ እውን ኣሎ ናይ መሬትን ኣከባብን ሕጂ ናይ ሓመድ ፍርያምነት ይኹን ናይ ሓመድ ዓይነት እውን ይምርምር ከምኡ ከዓ ናይ መግቢ ሳይንስን ቴክኖሎጂን ላቦራቶሪ ኣሎ ባዮቴክኖሎጂ ላቦራቶሪ እውን ኣሎ ከምኡ ከዓ ናይ ኣትክልትን ፍረታትን ሓፈሻዊ ናይ ኣትክልትን ፍረታትን ላቦራቶሪ ቲሹ ካልቸር ዝበሃል ላቦራቶሪ ከዓኒ ኣሎ ኤርትራ ከምዚ ንፈልጦ ማለት እዩ መብዛሕትኡ ህዝቢ ኤርትራ ኣብ ሕርሻ ዝተመርኮሰ ህይወት እዩ ዘለዎ እቲ ኣብ ሕርሻ ዝተመርኮሰ ህይወት ከዓ በቲ
ባህላዊ ኣገባብ እቲ ግቡእ ዝኾነ እኹል ዝኾነ እቶት ኣምፅኡ ንህዝቢ ክዕግቦ ኣይክእልን ማለት እዩ ስለዚ ነዚ ባህላዊ ናብ ዘመናዊ ክቕየር ተኾይኑ ብተፈላለየ ዓውዲ ክኢላታት ሰልጢኖም ነዚ ነገራት እዚ ክቕይሩ ዝኽእሉ ኣዝዩ ኣገዳሲ ማለት እዩ ካብቲ ሓደ ጭርሖ ናይ መንግስትና ፉድ ሴኩሪቲ ማለት ውሕስነት ምግቢ ኣብ ምርግጋጽ ስለዚ እዚ ውሕስነት ምግቢ ክራገጽ ተኾይኑ ኸ ሕርሻ ክምዕብል ኣለዎ ማለት እዩ በዚ ኸ ሓመልማሎ ኣብዚ ጉዳይ ዝኣተኪሩ በብቲ ዓውዱ ተምሃሮ ብዝበለጸ ፍልጠት ደሊቦም ነቲ ሃገር ንኽጠቕሙ ይሰርሕ ኣሎ ማለት እዩ ብዙሕ ውፅኢት ከዓ ገይሩ ብፍላይ በዚ ናተይ ሞያ ክሪኦ ከለኹ ዓድና ብዙሕ በረኽቲ ዘለዋ ብዙሕ ናይ ፍግረ መሬት ዘለዋ ዓዲ ስለ ዝኾነት ነዚ ነገራት እዚ ንምቁፅጻር ኣበቦትኡ ናይ ምዕቃብ ሓመድን ማይን እግበር ኣሎ ማለት እዩ ብሚኒስተር ሕርሻ ድዩ በዞም በኣና ዝሰልጠኑ ተምሃሮ ድዩ ብተፈላለየ ስለዚ እዚ ነገራት እዚ ክምዕብል ከምኡውን እኹል ዝኾነ ዝናብ ስለ ዘይብልና እውን ከምኡውን ኣብ ናይ ዝናብ ጥራሕ ተመርኪስካ እኹል ዝኾነ እቶት ከተምፅእ ስለ ዘይትኽእል ናይ መስኖ ዝምዕብለሉ መገዲ ስለዚ ካብቲ ሓደ እቲ ናህና ዲፓርትሜንት እውን ኣብዚ ነገራት እዚ የተኩሪ ማለት እዩ ስለዚ መስኖ ኣማዕቢልካ ከምቲ ብሃገር ደረጃ እውን ንሪኦ ዘለና ብተፈላለየ ዲጋታት ተሃኒፀን እኹል ዝኾነ ማይ ኣሎ ነቲ ዘሎ ማይ ግን ብግቡእ ማነጅ ጌርካ ኣመሓዲርካ እኹል ዝኾነ እቶት ንምምፃእ እዚ ሕጂ እቲ ክእለት ናይ ሰባት የድሊ ማለት እዩ ስለዚ በዚ ሞያ እዚ ዝሰልጠኑ የድሊና እዮም በዚ ከዓ እቲ ዝግብኦ ነገራት ትገብር ኣሎ ልክዕ እዩ ክሳብ ሕጂ እቲ ዝድለ ነገር ኣይተወቅዐን ግን ኣብ መጻኢ ብዝበለፀ ክወቃዕ ከዓ ዓብ ተስፋ ኣለና ማለት እዩ ኮሌጅ ሕርሻ ሓመልማሎ ንዕላማታት መቐይሮ ኣብያታዊ ሕርሻ ውሕስነት መግቢ ዝተዓጻጸፈ ፍርያት ብውሑድ ዓቕሚ ሰብ ንምህራም ኣብ ምፍራይ ብቑዕ ዓቕሚ ሰብ ተጸሚዱ ዝርከብ ኮሌጅ እዮም እዚ ኮሌጅ እዚ ካብ ዝፍልማት ሒዙ በብእዋኑ ን12 ዕብረት ዘመረቖም ኣብ ዝተፈላለዩ ሕርሻን መጓሰን ጠቀስ ዓውድታት ዝሰልጠኑ ምሁራት ኣበየ ከባቢኡ ተዋፊሮም ያታዊ ሕርሻ ሃገርና ኣብ ምቕያር እጃሞም ኣብ ምብርካት ይርከቦም نحنا بوجنا تدأكل تمرتن عقمن كإلتن أسمعنا عتقنا لعل كل خاطنا يتحسس بقى الرأي يوم من نحر الشخص الله ذل وما تحسس باون تم عربي وزيلنا نأمن أبز غربا جزية هذا محتت أكايدنا يرد كولجنا نستن دسرح أم الله وي سرح لندلو تكالات بغندو من يسرح الشا الله من يسر مريتن معنا كبابنا الله كوربوريشن تريتن زرعتن كومود عمسلو تفلالو تكالات الله تخبزهم تكالات اليوم درخبنايو ملسي اتزقورو دلو سراح أزيو عقابي أزيو صبوق مخانو يرد نحنا قن بوغنا إذا نقرزي أو تطوك قلونا يندلننا نحنا بوغنا هذا سب بتتصرح الله عقب غيلي قن نحنا بوغنا بتنصرح لنا زيادة عقبت نخقبر لنا زيادة سعرين زيادة سرحان كم تطلبنا ونفلت هذا خاوه جنتايو أبتي ناي كل حساب دري خد سرح دلو جبت ناي تكبار سرح دري خوم نخسرحو زيادة متبعن حايلن سلوزت اليوم ما بتمخلص ناي كاريكلم وزحت أما تقرنا نسرح سلازي بتغلس عند حرينا حجي بزح لو تتات ندات عتاتوه أبز حدش مدرخون صبوا أوركتو كلهم إلا نأمن كوليج حرش حمل مالو أبت كوليج بب أوانو هجراو ملك قفتنا كلا أي درجة وسيدهم نتب زمسو تمهارو تقبلو أبستفل عليه حرشات أكس عودتات بكل حسابون تكبرون تمرتي أقسمو ببقعات كمرة تاني يركب وسرت حيوتنا لعلي بريو
መቼም ኣነ እንታይ ኣድብል ኣብዛ ግዜ እዚኣ ኣብ ዘይንቡር ኩነታት ኮይና ንቡር ስራሕና ነካይድ ኣለና እዚኣ እታ ቀንዲ መልእኽቲ እያ ኣብ ዘይንቡር ኩነታት ንሕና ብወገንና ከም ማሕበረሰብ ኮሌጅ ሕርሻ ሓመልማሎ ተምሃሮናን ወለዶምን ኣብ ኮሌጅና ኣብ ቅርዚ ቤት ትምህርትና ብዩኒቨርሲቲና ኮይኖም ክመፁ ክምረቑ ደስ በለና ገጽ ንገጽ ንኽንረአየ ብጣዕሚ ንህንጠነና ሃንቀውታውን ነና እዚ ዘይንቡር ኩነታት ግን ንቡር ስራሕና ክንገብር ግን ኣይዓገተናን ሰሪሕና ስራሕና ወዲእና ሕጂ እንታይ ክብል ዮሃና ወለዱን ዮሃና ማሕበረሰብ ሓመልማሎውን ዮሃና ክብሎም ፈቱ ኣብ ስርሖም ድማ ኣሳልጦን ዓወትን ክኾነሎም ከዓ እምነተይ እዩ ምንዮተይ እዩ ኮሌጅ ሕርሻ ሓመልማሎ በብእዋኑ ኣቕምሰቡ እናማዕበለ ፅሬትን ብቕዓትን ናይ ምምሃርን ምስትምሃርን ዕማም እናማዕበለ ክመፅፅን ይርከብ ኣብቲ ኮሌጅ ተምሃሩ ናይ ድሕረ ምረቓ ትምህርትታት ኣብ ውሽጥን ደገን ተኸታቲሎም ክሳብ ብማዕርግ ማስትሬትን ዶክትሬትን ዝተመረቑ ኣባላቱ ተመሊሶም ኣብቲ ኮሌጅ ከም መምህራን ኮይኖም ኣብቲ ኮሌጅ ንዝተጸንበሩ ዜጋታት ኣብ ምምሃር ይርከቦም ኮሌጅ ሕርሻ ሓመልማሎ በብእዋኑ ኣብ ዓቕምሰቡ ዘምፅኦ ለውጢ ኣብታ ኮሌጅ ዝምህሩ ብዝሒ ኤርትራውያን መምህራን እናበዝሑ ይኸዱ ከም ዘለዉ እዩ ዝግለጽ ሕጂ ብቁፅሪ ብኣሃዝ እንድሕሪና ኣብቲ ኣሃዝ ኣብ ስታስቲካዊ ፀብፃብ ከም ትሪእዎ ሓመልማሎ ብደቂ ኣንስትዮ ተዓብለለ ኮሌጅ እዩ ፍርቂ በፂሕ እንተደበልና ካብ ፍርቂ ንላዕሊ ብቁፅሪ ክርአን ከለና ኣብ ስራሕ እውን ልሕና እንታይ እዩ ርእሲ ታማንነተን ደበርትዓ ብቑዓት ተምሃሮ እየን ኣብ ስርሐን እውን ካብ ኣሕዋተን ተፈልየን ዝጎድላሉ ምክንያት የብለን ኣብቲ ናይ ኣተሓሳስባ ጉዳይ እዩ ሕብረተሰብና ብሓፂሩ ናብ ደቂ ኣንስትዮ ዘለዎ ረኣያ ኣትሒቱ ናይ ምጥማት ወይ ጓል ኣንስተይቲ ክትገብሮ ትኽእል ደይትገብሮ ትኽእል ትብል ኣሰራርሓ ኣተሓሳስባ ከወግድ ኣለዎ ንሕና ቀንዲ መትከልና ርእቶና ናብዚ ጉዳይ ዝኸም እዩ ንሕና ከዓ ንሳተን እውን ኣብቲ ስርሐን ብቑዓትን ተወፈይትን ከም ምዃና ንኣምን ብዝበለፀ እውን ካብ ዘለናይ መድረኽ ዝያዳ ክንሰርሕ እውን ንኣምን زبسر ونقاب كعنا يوغانا ብቕዓት ሓደ ኮሌጅ ብዝተፈላለዩ ረቑሒታት ዝጽለዩ እኹል ባይታ ናይ ተግባር ትምህርቲ እኹል ናይ ዓውደ ስራሓት ባይታ እኹልን ብቑዕን ቤተ ፈተነታት ዝድለ ለውጢ ከምፅእ ዝኽእል ዓቕሚ ሰብ ኣብ ምፍራይ ሓጋዝ ረቑሒ እዩ ከምዚ ኣቐዲሙ ክግለጽ ነበረ ተምሃሮና ብኩሉ ዓውዲ ሕርሻ ንጡፋት ኮይኖም ርእሶም ክኢሎም ርእሶም ከመሓዳድሩ ሕርሻውን ባዕሎም ከካይዱ ተዓብዪ ፃዕርና እዩ ኣብ ልዕሊኡ ኸ ብቲ ሙያ ዝምሃርዎ ሙያ ብወረቐት ጥራይ ዝተመርኮዘ ዘይኮነስ ብላቦራቶሪ ኣብ ፊልድ ወፂኻ ብምምርኳዝ ከምኡውን ዝተፈላለዩ ሕርሻ እናኸዱ ዘሎን ዓይነት ንኣብነት በቲ ናህና ሙያ ንሕሪኻ ባልዕ እንታይ ኣብቲ ከባቢ ኣሎ ከመይ ዝኣምሰሉ ባልዓት ኣለዉ እቶም ባልዓት እንታይ ጉዳት የምፅኡ ኩሉ ዝታት ዝኣምሳሰለ ብግዚኡ ስለ ዝምሃሩ እቲ ዘለዎ ሙያ ሕጂ ኣብኡ ከሎ ብምስኦም ስለ ዝዓበየ ዝሓለፈ 4 ዓመት ኣብ ፊልድ ምስ ወፁ ወይ ከዓ ምስ ተመደቡ እውን ተግባራዊ ገብርዎ ኣለዎ ኣብዚ እዋን እንድሕሪና ተምሃሮና በብቦትኡ ከይዶም ብቑዕ ስራሕ ይሰርሑ ኣለዉ ንኣብነት ሕጂ ኣብዚ ምክልኻል ኣንበጣ እንዳወሲድካዮም እቶም ኣብኡ ዝከላኸሉ ዝቃለሱ ዘለዉ ኩሎም ካብቲ ኮሌጅና ዝወፁ እዮም ናህና ተምሃሮ ነበሩ እዮም ካባና ሰልጢኖም ዝወፁ እዮም ብልዕሉ ምናልባሽ ሓደ ወሲዶም ኮኑ ግን ሕጂ ብምሉእ ተዓጢቖም ኣብ ዝኾነ ዝቃለሱ ዘለዎም ኣብዚ ላቦራቶሪ ኮይኑ ኩሉ ቦታ ዘለዎ ላቦራቶሪታት ብባልዕ ብሕማም ብፀህያይ ብዝተፈላለየ ዓይነት ኣፋወሱን ናይ ሕርሻ ክኸውን ከሎ እሳቶም በዚ ሞያ እዚ ስለ ዝሰልጠኑ ናይ ፉሲ ናይ ባልዕ ናይ እኽሊ ከም ዝኸውን ዝኩሉ ሞያ ስለ ዘለዎም በብቦታ ኩሉ ኣብዛ ዓዲ ዘሎ ጠቕላኒ ንሓለፈ 15 ዓመት ሕጂ ዳርጋ እቶም ተምሃሮና ብቑዕ የካይድዎሉ በብቦትኡ ኮይኖም ስለዚ እቲ ዝረኸብዎ ብጣዕሚ ከምዚ ክንርኢ ከለና ከዓ ደስ ይብለና ስጋ ሕጂ ካብ ዳርገ ዶክተሬትን ዝበፅሑ ኣለዉ ካባና ወዲኦም
بتاعم دسنا وداتهم أولادهم على دكتور الدرجات بصح لهنا بتاعمي بقول طبوع بناتنا زلنا بزقات أمزي بزمعلت زي زمرقوا زلوا بديجرين دبلومان انكو عبزك عكم كلهم دس بلني نولد دخان كو عصامكم رخبكم لذي بزقات أم خمزي بخمزو خينهم مودو قرب سماعك كاغن مزلوا ناي كوفيد انكو عبزك عكم مسايخم زمانكم كا تصبقون النبل مسرت هيوتنا نلحلي بريو نايلوم عمت مبل 13 زوريا ممرقتا كوليج حرش حمل مالو لعلو سبسلطان كوليج اب اسمرا يونيفرسيتي اب زركب ناي ليازون بيت صحفتهم كوينوم يوم اوجو مزلوم ازي مسلو كنت علمنان فيروساوي ملكفتن استاساسر كوينو نايلوم عمت تمرقتي كوليج حرش حمل مالو ابي كبابي من كلو يوم زمهرون كوليج بزتوهوم سلطان زمرق زلو ناي قدم حجي ممرقتا اب قصري كوليج حرش حمل مالو بيتسبن مرقات تمهارون قدماتا غايشن اب زلو يصنبل منبارو يذكر ابزنا يلوم يمبل 13 ممرقتا جن بسانكي كوفيد 19 مرقات تمهارو اب زلو بوتا كوينوم يمرقلو ابز علات زي كاب كوليج حرش حمل مالو بدمر 422 تمهارو بديجرين دبلومان كمرقو خلو توم مرقات دما 222 بباشلر ديجري خوينوم توم استروفو 200 دما بدبلوما يمرقلو كم لمود ناي ممرقتا اغباب هاغراو انستيتوت العلواي تمهرتن مرمر تكالاتن نكولج حرش حمل مالو بزهابو سلطانن حلافنتن مسارات أكاديمياوي بقعاتهم ترغاغيصون صديقون بزيلوم علت يمرقلو وتم بديغري زمرقو تمهارو بتشعات عودتات تمرتي مالت حرشا قطبا حرشا مهندسنا اغرونومي انسسا ساينس اتكلتن فراتاتن حفت مريتن اكبابن ناي بحري مدلاو مغوي ساينسن تكنولوجين مكلخال بقولن حلوات عنا انسسان يوم وتم دبلوما زمرقو زلو خا بشدشت عودتات كوينوم بحرشا مهندسنا اغرونومي انسسا ساينس اتكلتن فراتاتن مكلخال ناينقع دس بلكم ملختي كم محلالف كله عبي كبرن حقوسن يسمعني يوهانا خا أبلام بوجه تعارن سرحن بزلومي علت بديجرين دبلومان تمرق لهم إذا كان أخم طرح زي كونس استدرابيتكمن ناي كوليج حرش حمل مالو محبر السبن نهاجرنان حبن إيو كبرات تمرقتي كم قالوت هاجرات أب هاجرنا إرتراون ناي حرشاك صلات قدامنت كم زتوهابو يفلت انتخونا جن مهرتي عابيو نابتز دله معبالك نبصح انتخوينو كابياتاوي حرشا وطينا ناب زمناون نقداون حرشا مسغغار يدلينا لذن متكبار كا بحرشاوي ساينس فلطاتن كلاتن زعاطقن زمعبلن ناي سب حيلي سلازدلي لذي كون نوغبار كوليج حرشا حمل مالو قصالي صعري يغبرالو امچرشا كابت مرقتي زلو تثبيت عبي سلازخونه اب قدميهم ناي سراح بدها كم زلو ترديكم هاجرنا إرترا ناي حسنت مغبي طراي زي كونس ناي قطوا معبالن كنيون نخرغاغز انتوينو بمياهم ابركتو كتغبرو اندا تلابخو بكبيت سعرن سراحن حلافنتكم بعوت كم تفصمو منتوي ايو ابز تمدبكم عوده سراح كا عوتن سناي منيوتن كغلصالكم افوتو عوت نحفاش كبرن موغسن نسمعتات مجموعة فيفن تسفى جيورجيس بحال بسمرة بشان شعتم يتنتيس عن شعاتن تواليده مبعتان كالأي درجان أب بيت مرتي فرسلام تماهيرة كاوغا أب كالأي درجة بيت مرتك أيح بحري تماهيرة مالتيو بدهريو حقراو أقولقلات من مفتام كأسر تخلت خفلي ودعكا نساوا وريدة أب سواها سلستانات وحيزة نتقي مالتيو
ካብኡ ኣብ ኮሌጅ ማይነፍሒ ተጸምቢረ ናይ ሓደ ዓመት ናይ ፍሬሽመን ተማሂረ ከዓ ኣብ ኮሌጅ ሓመልማሎ ብዓውዲ ምክልኻል ብኦሊ ወይ ከዓ ፕላንት ፕሮቴክሽን ወዲእ ኣለኹ ማለት እዩ። ብመጀመርታ ሽመይ ሩት ዕቁባይ ይበሃል ኣብ ኣስመራ ብ1997 ተወሊደ ድሕሪኡ ናይ መባእታን ማእከላይን ደረጃ ትምህርተይ ኣብ ቤት ትምህርቲ ፊንላንድ ሚስዮን ኣስመራ ተማሂረ ብድሕሪኡ ካልኣይ ደረጃ ከዓ ኣብ ቤት ትምህርቲ ባርካ ቀፂሉ ኣብ 2014-15 ንሳዋ ድሕሪ ምውራድ ናይ 12 ክፍሊ ትምህርተይ ብ3.4 ወዲየ ናብ ኮሌጅ ማይነፍሒ ተጸምቢረ ኣብኡ ናይ ሓደ ዓመት ፍሬሽማን ኮርስ ድሕሪ ምውሳድ ናብ ኮሌጅ ሕርሻ ሓመርማሎ بعودي agricultural economics ودማ ስነ ቁጠባ ሕርሻ ወዲየ ማለት ብዲስቲንክሽን 3.32 ወዲየ በዚ ጋጣሚ እዚ መጀመርታ ንኩሎም ተመረቕቲ ኮሌጅ ሕርሻ ሓመልማሎ ብሓፈሻ ከዓ ንኩሎም ተመረቕቲ ናይ 2020 እንቋዕ ኣብ ዝብቃዕኩም እንቋዕ ፍረፃማኹም ረኸብኩም ክብሎም ፈቱ እዛ መዓልቲ እዚኣስ ፍልይቲ ማለት መዓልቲ ዓወት ማለት እንድያ ናይ ዝኩሉ ዓመታት ዝፃዕርናላ ሕጂ ዓወትና እናሓፍሰሉ ግዜ እሞ ቋዕና ኣብዚ ኣብቃዕኩም ካብ ናይ ትምህርቲ ግዜ እንቋዕና ናይ ስራሕ ወይ ድማ እቲ ዝተማሃርናሉስ ናብ ብግብሪ ንሰርሓሉ ግዜ እሞ ቋዕና ኣብዚ ኣብቃዕና ክብሎም ይፈቱ بمجمرتا نكلهم تمرقتي كوليج حرشة حمل مالو انقع أبقعكم انقع فرصامكم أرأيكم يبل بحفشا نكله تمرقي نيلو معمت مالتي بزي زلو كنتات قرب كابتي زنبر عينة تمرقا فلي بزبالة ويدما بمنزاو سرعة مرقا لنا إذا دما نتي رأينا كأيروا مالت هيكونن ويدما تعينت مرقا إذا تغيرون برش زين مرقا لنا كلاتنا عب بيتنا بحقوس مسدرانا كنت أنبولوا لنا سازن كلهم تمهارو نكلهم ولدي انقع أبقعكم يبل نابزي سرعة مرقا سلازو زحنا مالت كل جزء من رأيك نبلن كلنا كاب حدا مدرك نب حدا مدرك أن غير له دانبر تمرتي تزازي مو مالت هيكونن سلازي كلاتكم تمرقتي بزي أبقعوا مالت زيكونه أبزمت بزحيلة كتقتلوا نابزل على درجة كتوصحوا لما سنة يمونة يقلت بحفشان كلهم تمرقتي انقع بصحكم